سلام نعخم خون فتوات تخلالتي دينا مايندسيت إن ديلينج سبيس قال إحنا مزاخهم إلا نعرف تحبيركم كسنحية لما أنت بزعبة سيد أن أي ترهره الزبل استخنا واقع سيد أن كم يجي ككرهري لمن تاي كم زيل كخمتولة تسفاي قبر وزح جزي سوات أبزي وعلنا يوم تخكل زي كنا نجار أبيرو خوني خيل زخانة بوتاتات بتشا سوات بزي وعلوه بزي كونوا بزي تزاربوا نجارات كنجرام نسمعنا نس ብቻ ይኮነን ብዘይ ወዓልዎ ብዘይ ፈጠርዎ ብዘይ ገበርዎ ነገር ነው ዓሎ ካብ ስርሖም ዝባረሩ ካብ ቢዝነሶም ዝጎሳቆሉ ካብ ሓዳሮም ዝፋትሑ ኮታስ ብዙሕ ዓይነት ነገራት ንርኢና እዚ ነገራት እዚ ዝመጽእ ሰባት ስለና ብለለዎም ኣረዳዳኣ ወይ ድማ ሰባት ብባዕሎም ደረጃ ካብ ዝኾነ ነገር ከውጽኡና ክደልዩ ከለው ዘይወዓልናዮ ዘይኮንናዮ ዘይነበርናሉ ነገራት እናልዕሉ እናዋግዑ ሽምና እናጸለሙ ኣፍቲ ዘይምልከተና ነገራት ንኽንውዕል ብምግባር ብዙሕ ዓይነት ሓደጋታት የብጽሑና እዮም ሓደ ነገር ግን እርግጠኛ ኮይነ ነግረኩም ይኽእል እየ ሰባት ኣብ ልዕሊና ንዝገብርዎ ነገር ንዝናገሩና ነገራት ዝገብሩና ምንም ዓይነት ስደት ይኹን መከራ ይኹን ሕሶት ይኹን ጠቐነ ይኹን ገለ ኮንትሮል ክንገብሩ ኣይንኽእልን ክንቆጻጸሩ ኣይንኽእልን ንቆጻጸሮ ግን ሓደ ነገር ኣሎ ንስውን ቀዳማይ ነገር ስምዒትና ካብኡ ድማ አንደበትና እዩ አንደበትና ንቆጻጸር ንኽእል ኢና ሰባት ስለዝብሉና ነገራት ግን ክንቆጻጸሩ ይንኽእልን ምክንያቱ ሰባት እስካብ ህይወትና መወዳእታ ስለና ከዋግዑ እዮም ዝገርመኩም ነገር ኣብ ኩሉ ነገር እዩ ኣብ ስራሕ ክኸውን ይኽእል ኣብ ዝተፈላለዩ ነገራት ዘይወዓልናዮ ነገራት መውጋዕ ዘይብልናዮ ነገራት ምዃን ለሎ ነገር እዩ ኣያቋርጹን እውን ስለዚ ታይ ክንገብር ኣለና ዝብል ነገር እዩ ዝፓወር ክኾነና ዝግባእ ስለዚ كمي جيرأيه كملس زجبأني كمي جيرأيه تحكي هجلس أزجبأني تاي خجبر الله دزول كاخم صبنا جاريو قدما ينجر زخصو سبات كلهم دمسنا خصم عدي زرفي جور إيام مالته يكونن يجبوا أمي مالته يكونن حدا جزي سبات بزح نجر كله خلوسي كتلنا جرم زجب كسبات اللهم بر كلاتهم خصم عيام مالته يكونن نأمنت حدا جزي سبات زخنا نجر كجور خلو intentionally سلل جوروا لحق من معينة بوتاي باللهم ስለዚህ አረዳ ኻየብ ገለ ገበርካዮ ምንም ዝመጽ ነገር የለም በቃ እሳቶም ንድራማ እዮም ዝፎትዩ ንድራማ እዮም ዝሰርሕዎ ስለዚህ ዝበልኩም ተወልኩም ዝኾነ ነገር ተገበርኩም ተምጽዎ ነገር የለም ስለዚህ ኩሎም ዝኸስኹም ናታትኩም ድምጽ ክሰምዑ ወይ ድማ እስኻቶም ስለተዋግዕዎ ነገር ክሰምዑ ግቡእ እዩ ወይ ድማ ዲዘርቭ ይገብሩ እዮም ማለት ይኮነ ስለዚህ ንመን ይኹም ተዛረቡ ታይ ይኹም ተዛረቡ ዝብል ነገር ብዝግባእ ትፈልጥዎን ይኩም ማለት እዩ ስለዚህ ኩሉ ነገር ንሰባት ከተረድኡ ትምክሩ ተኾንኩም ወይ ትፍትኑ ተኾንኩም ምስ አንደርስቱንድ ክገብሩኹም ይኽእሉ እዮም ነው አሉ ዘይክርድኡኹም እውን ይኽእሉ እዮም እሱ ብቻ ይኾነን ስለዚህ ተፈጠረ ነገራት ኩሉ ግዜ ከብራህርህየ ዝኾነ ነገር ክገብር ይምባል እውን ትክክል ኣይኮነን ሓደ ግዜ ሳይለንት ወይ ድማ ሳይለንት ምዃን ሳይለንስ ከምዚ ዊክነስ እውን ኣይኮነን ድኻም ኣይኮነን ድኻም ስለዘይኮነ ብርትዕውን ስለዝኾነ ስቕታን ዋዕሊ መልሲ ስለዝኾነ ኩሉ ሰብ ስለናይካቶም ነገር ክሰምዕውን ግዴታ ስለዘይኮነ ሱቕ ትብሉሎም ነገራት ክፍጠሩ ክኽእል ኣለዎም ካልኣይ ከዓ ስፒክ በት to the right person ካልኣይ እንታይ እዩ ማለት እዩ ተዛረቡ ኣብራህሩ ስለባዕልኹም ከምዚ እኮ እዩ እዚ እኮ እዩ ኢልኩም ተናገሩ ግን ድማ ነቲ ራይት ፐርሰን ክኸውን ኣለዎ ሓደ ግዜ ሰባት ስለና ኬር ክገብሩ ከለዉ ስለና ለሓስቡ ተኾይኖም ዝኾነ ነገር ሓትቶም እቲ ሓቂ ምንጋር ጽቡቕ እዩ ትክክል እዩ ኢካል ኩሉ ነገር ሱቕ ትብል ኢኻ ማለት ኣይኮነን ተዘይ ኮይኑ ግን ስለናይካትኩም ምንም ነገር ክገብሩ ዘይኽእሉ ኮነ ኢሎም ሽምኩም ዘባላሽዩ ኣብ ዘይወዓልኩምዎ ብዙሕ ነገር ናገበሩ ንዝውዕሉ ሰባት እሞ ድማ ስለኹም ከይሓተቱ ዝገብርዎ ነገራት ግን ግዴታ ይውልኩም ስለዚ ነቲ ራይት ፐርሰን ይኹም ተዋግዑ ዘለኩም እምበር ክውጋዕ ኣለዎ እዩ ብምባል ንኹሉ ሰባት ክትዛረቡ ግድን እዩ ማለት ኣይኮነን ስለዚ ተተናገርኩም ሙሉ ዋዕሉሲ ለምጽዎ ነገር የለን ተወሳኺ እዮም ሞክ ገውርኹም ተወሳኺ እዮም ክሕጭጭኹም ተወሳኺ እዮም ካብቲ ትዛረብዎ ዘረባታት ዝኾነ ኣቃቂሬ ናወጽኡ ላብ ካልእ ነገር እዮም ክእትውኹም ዝኽእሉ እምበር ምንም ዘምጽዎ ነገር የለን ስለዚ ክርድኡኹም ንዘይደልዩ ሰባት ዲፌንድ ኣይትግበሩ ምስኣቶም ኣይትከራኸሩ ከምዚ እኮ እዩ እዚ እኮ እዩ እዚ ንምባልኩ ይገለታት ኣይትበሉ ሓደ ግዜ ከምቲ ቀድም ኢለ ነገረኩም ዝነበርኩሲ በቲ ትክክል ዘይኮነ ወረታት ብሓሶታት ብዙሓት ሰባት ሓዳሮም ኩሉ ነገሮም ክበታተን ካብ ስራሕ ክባረሩ ቢዝነሶም ክበላሸ ኮታስ ብዙሕ ነገራቶም ከዓኒ ንርኢናና ንኹሉ ሰብ ከረድኡ ዝፍትኑ ሰባት ኣለዉ ከምዚ እኮ ይኮነን እዚ እኮ ይኮነን ገለታት ናውሉ ማለት እዩ እስኻ ብዘይ ወዓልካዮ ነገር ኣብ ቢሮ ተተኸሲስካ ፕሩፍ ክትገብረሉ ዘለካ ነቲ ሓላፊ እዩ
ንዓኻ ከይሓተቱይ ስንካ ዝጸልሙስ ዝነበሩ ሰባት ከምዚ እኮ እዩ እዚ እኮ እዩ ናበልካ ናይ ምርዳእ ግዴታ የብልካን ኢለ ዝነግረካ ዘለኹ ግዴታ የብልካን ንዓኻ ከይሓተቱይ ክትወስዶ ከለኻ ከይርኢ ምንም ነገር ከይርኢ መስቶም ዝሓሚኻ መስቶም ንዓኻ ብሕማቕ ዘልዕሉኻ ዘለዉ ሰባት ሓቢሮም ይሓሚኻ ተነይሮምሲ ነቲ ሰብ እዚ ከመይ ጌርካ ኢኻ ከይድካ ከተረድኦ ትፍትን ኣይከብድን ይኸብድ እዩ ስለዚ ንኹሉ ናይ ምርዳእ ግዴታ የብልኩምን ግን ሓደ ሰባት ግን ኣለዉ ከተረድኦም ዝግበአካ ዝኾነ ነገር ኣብ ልዕሊኻ ክበሃል ከሎ ዝኾነ ነገር ክግበር ከሎ ምፅእ ኢሎም ከምዚ ይበሃል ኣሎ እሞ ተሓቅነቱ እንታይ እዩ እንታይ ተሓስበ ኣብዚ ጉዳይ እዚ ዘይስንካ ድዮም ዝብሉኻ ዘለዉ እንታይ እዩ ገለ ኢሎም ዝሓቱ ሰባት ኣለዉ ነዚኦም ኮፍ ኣቢልካ እቲ ሓቂ ነገር ኣቢልካ ሰላም ክስምዖም ክትገብሮም ትኽእል ኢኻ ኢፍናት ግን ግዴታ የብልካን ስለዚ ንዓኻ ምንም ዓይነት ክቕበሉኻ ይውቃዕ ኣንደርስታንድ ክገብሩኻ ምስ ዘይፍትኑ ሰባት ከረድኦም እይልካ ዲፌንድ ትግበር ሳልሳይ እውን ዝኾነ ኣብ ልዕሊኻ ብዝተገበረ ነገር ሓቂ ክትገልጽ ክደሊ ከለኻ ንባእሲ ወይ ድማ ንክርክር ኢልካ ኣይትመልስ ሓደ ግዜ ዝኾነ ነገር ኣብ ልዕሊኻ ይግበር ወይ ድማ ዝኾነ ነገር ይኸውን እሞ ከተሸንፍ ምእንታን ኢልካ ንከራኸሮ ነገራት ኣሎ ካብ ባዕሊ ጀሚሩ ዝገብሩ ዝነበርኩ ማለት እዩ ዘይወዓልክዎ ነገራት ዘይኮንክዎ ነገራት ክንገረኒ ከሎ ክንግረኩም ይኽእል ኢኻ መይዋጋዕኩም ዝነበርኩ ጭራሽ ላባእሲ ይልቕይሮ ከመይ ጌርኩም ከምዚ ትብሉ ከመይ ኢልካ ከምዚ ትብለኒ በቃ ክንግረኩ ላባእሲ እየ ክንዲ ክሊር ገይረ ብደንቢ ግልጽ ገይረ ብሰላማዊ ዝኾነ መንገዲ ክንዲ ዘረድእ ከም ኣይኮንኩን ነይረ ላባእሲ ይቕይሮ ነይረ ምስቶም ሰባት ይባእስ ነይረ ርግጽ እዩ እኮ ዘይወዓልክዎ ዘይገበርክዎ ወይ ድማ ሕማቕ ነገር እኮ እዩ ተዘሪቡ ትኽክል እዩ እኮ ግን ድማ ፒስፉል ወይ ድማ ሰላማዊ ብዝኾነ መንገዲ ከረድእ ተዘይክኢለ ግን ዋጋ የብሉ ምስኣቶም ማዕረ እዩ ዝኸውን ዘለኹ ስለዚ ኣብ ዝኾነ ነገር ዝኾነ ምንግጋር ይኹን ምርድዳእ ክህሊ ከሎ ከተሸንፍ ኢልካ ኣነ እስኻ ትኽክል ምዃንካ ንምርኣይ ብቻ ኢልካ ናብ ክርክር ብለምርሕ ነገር ክኸውን የብሉን ክሊር ግበሮ ኣይ ኣነ እኮ ቢሮ ከምዚ ዝበለኒ ከምዚ ገይረ እኮ ኣይኮንኩን ፕሩፍ እኮ ክገብሮ እየ ኣሳሒቶ ፈሪሙኒ እኮ እዩ ንሰበይተይ እኮ ኣነ ዘይወዓልክዎ ነገር ኣምሲሉ ስለዝተዛረባ እኮ እዩ ከምኡ እኮ ይኮነን ነገር ነይሩ ምናምን ኢልካ መርዳእታ ተኻእለ ንምንታይ ከምዚ ትብለኒ ኣነ እኮ ከምዚ እዩ ናበልካ ናባእሲ ትቕይሮ ከለኻ ሕጂ እውን ተሰማዕ ይኮንካ ማንም ኣይሰምዐካኒ ስለዚ ከምዚ በቃ ግልጽ ብዝኾነ ላባእሲ ብዘይመርሕ ናብ ክርክር ብዘይመርሕ እቲ ሕያዋይ ዝኾነ ሰብ ክሓተካ ምናምን ክደሊ ከሎ ተሓቂ ምርዳእ ትኽእል ኢኻ ማለት እዩ ኣብኡ እውን ንስኻ كل جزء بجيجا أخا تردد نسخة جيجني أخا نسخة سلية تحسب جلتات كامبال أتي سمع خيز اللي خورة تخك لا يكونن نأخر الدقة أتسلية زبهال زل نجار نعيزوك لا يكونن نأخر الدقة منا لنا زم بولايت زخون وردتات ون بمتكم كافت زبز إحنا زلوا كافت زبز إحنا نجار نوعلنا والهيل جيرنا نتم سبات ون بمردة نجارات كنفتحنا خلينا مو سلازي زخون نجار نمرد أنبر نمشي الناف ويدما أو لعليهم المسلطان كنجبرو يبنان رابعي كأ كبركم كتحلي لكم نبع الخام خبار نبع الخام حلاي نبع الخام مفتاي زلوا سلامنا زلوا عرفتي قلل كي مسلكم نبع علي أو زي فوت يلو زنبركم جزي سبات سليي كردو سليي كفلتو إزي كو خمزي كونن كمزي نمبالكو يكونن ناولكو نبع علي كبري أتحت بيلا أو النبر كل جزي سلامي نبرني حس قلت زقرم سلام زقرم علفت لني لما انت لكم لي نوع عليك هو زقب اني ناي كبر متن بزقب اسلسترد اخو مالتي سلاز سبات سلاخم بزح نجر كواقع يخيل يوم سلاخم بزح نجر كزارو يخيل يوم كم امي تخونو نمرد اول نخون لا يتفتون سلاز كم امناي مخان قديتا يقولكم اتي كاركتركم هاك قالات بالعلي أنا سي ليباز بهالت خوينا ويخعزي كرتان الزق قال جنشر متاز بهالت خوينا ويد محمق على السباس زناجر انت خوينا تكاركتري تأننتي كقالات بلعل سلازخونه مغلاصو ايترف ناي غزي غداي بيچا يو سلاز ساتم سلوخم يخون سلخاني كلفلفو خلو بزح ነገር كزاربو خلو كم اتمو يتخون بزح يتلفف لمردا لكم بزح ነገር አይተخفل كخون زي بلو ነገር نسو سلازخونه معناتي واغاون يبلون بزح حسابات حماق ነገራት ዝሓለፉ ሰባት ኣዋግዕዎ ኣብቲ ሕማቆም ግዜ ንባዕሎም ምግዛእ ዝኽኣሉ ንባዕሎም ዘኽበሩ ኣነ ኩሉ ሰብ ይጸለኒ ኣነ እኮ ከምዚ እየ እዚ እኮ እየ ዝበሉ ኣይተዓወቱ ዝተዓወቱ ቀስ ኢሎም ካፍቶም ንዕኦም ዝብልዎም ሰባት ካፍቶም ኣብ ልዕሊኦም ዘውርዱሎም ነገር ፍልይ ዝበለ ካራክተር ዝነበሮም ሰባት እዮም ህይወቶም እውን ዝናገር ሰባት እዮም ማለት እዩ ስለዚ እዚ ነገር እዚ ንፈልጦ ክንክእልኒ ኢና ሓምሻይ እውን ንባዕልኩም ሕተቱ እተይ ልዕሊኹም ዝግበር ዘሎ ጎስጓስ እተይ ልዕሊኹም ቢሮኹም ዝግበር ዘሎ ኣብ ሓዳርኩም ዝበሃል ዘሎ ነገራት ይዘርፍ ይገብረኩም ድዩ ይገልጸኩም ደናዓኹም ይምልከት ደናዓኹም ንዓኹም ዝምልከት ተኾይኑ ቀስ ኢልኩም
መልሲ ንምሃብ ፈትኑ ብፍላይ ድማ ንዝምልከቶም ሰባት ንኣብነት ሰበይቲ ካሲ ኣብ ልዕሊኣ ትኸይድ ከም ዘለኻ ካብ ኣወፃኢ ሃፍቲ እናጥረኻ ብዙሕ ነገር ትገብር ከም ዘለኻ ንዓኣ ከይነገርካያ ብዙሕ ነገር ከም ዘለካ ኮታስ ብዙሕ ነገር ዝበሃል ነገር ኣሎ ሓቂ እዚታት ብሰባት ሰሚዓ ኮርያ ኣብ ዘላትሉ ሰዓት ወይ ድማ ኣብ ልዕሊኻ ብዙሓት ሰባት እናተዛረቡ ኣብ ዘለውሉ ግዜ እዚ ነገር እዚ ትኽክል ተዘይኮይኑ ትኽክል ከም ዘይኮነ ርግእ ኢልካ ንሰበይትኻ ዋጋዕ እያ ነቲኦም ግደፎም እቶም ሰባት ዘዋግዕዎ ዘለዉ ትኽክል ተኾይኑ ግን ንሰበይትኻን ነቶም ሰባትን ቀስ ኢልካ ተረድኦም ማለት እዩ ስለዚ እቲ ኣብ ልዕሊኹም ዝግበር ነገር እቲ ዝበሃል ዘሎ ነገር ትኽክል ድዩ ትኽክል ኣይኮነን መጀመርያ ብዝግባእ ተሓቱ እወ ዝብል ተኾይኑ ቀስ ኢልኩም ተረድኡ ኖ ዝብል ተኾይኑ ኣብ መንገድኹም ትኸዱ ምክንያቱ ኣይምልከተኩምን እያ ሓደ ሰብ መፂና እይሲ እስኺ ዝኾነ ነገር ይኽእል እናተዛረበት ወይ ኣይኮንኩን ናይ ማል ግዴታ የብለይ ባዕሉ ይፈልጥ ኣብ ምውዳእ ይኽእል እዩ ኦኬ ስለዚ ብዛዕባቱ ዝበሃለኩም ዘሎ ነገራት ትኽክል ድዩ ትኽክል ኣይኮነን ዝብል መጀመርያ ሞ ትሪእዎ ትኽክል ዝኾነ ተኾይኑ ክተረድእዎም ዘለኩም ሰባት ተረድእዎም ትኽክል ዘይኮነ ስቑኢሉ ጠቐነ ስቑኢልካ ጎስጓስ ናብ ዕስለነት ስራሕ ወይ ድማ ኣብ ቢሮ እውን ሃምቲ ዝብለኩም ዘለኹ ዝኾነ ነገር ክኸውን ከሎ ግን ጸጥ እውን መልሲ እዩ ማለት እዩ ስለዚ ማይንድ ሴትኩም ብዝግባእ ክተሰልጥኑና ክተበርትዑ ኣለኩም ሰባት ኣብ ልዕሊኹም ዝብልዎ ነገራት ስለኹም ስለዝብልዎ ነገራት ንዓኹም ዲፋይን ይገብረኩም ዶ ናይ መጀመርያ ሕተሱ ዲፋይን ዝገብረኩም ተኾይኑ ተስተኻኽልዎ ነገራት ተስተኻኽሉ ዲፋይን ዘይገብረኩም ተኾይኑ ግን ህይወትኩም ኣይትጭነንዎ ብዙሓት ሰባት ዛዕባ እዚ ዘልዕልኩልኩም ለማዓንቲ ንምንታይ መሲልኩም ኣብ ዘይወዓልዎ ኣብ ዘይኮንዎ ኣብ ዘይምልከቶም ነገር ሰባት ዝኾነ ነገር ክብልዎም ከለውሲ ከረድኡ ስላሕ ይብሉ ሕድሕድ ዝፀርፈካ ሕድሕድ ዝኾነ ነገር ዝብለካ ሰብ ክተረድእ ግዴታ ድዩ ሕዚ ንኣብነት ክርስቲያናት ትኾንኩም ተዳምፁነ ዘለኹም ጎይታና ኢየሱስ ክርስቶስ ብዙሕ ነገር ይበሃል ነይሩ ዘይገበሮ ገይሩ ይበሃል ዘይተዛረቦ ተዛረቡ ይበሃል ንኹሎም ግን ኣይረድኦም ጸጥ ይብሎም ነይሩ ልልተመረፁ ሰባት ግን ምልስ ነይሩ ስለዚ ክርስቲያናት እኳ ትኾንኩም ሮል ሞዴልኩም ክኸውን ዝግብኦ ፍጹም ሰብ ኮይኑ መፂልኩም ዝነበረ ኣካል እዩ ስለዚ ንኹሉ ነገራት መርዳእ ንኹሉ ነገራት ከምዚ እኮ እዩ እዚ እኮ እዩ ናበልኩም ንባዕልኹም ክትጨናነቑ ግድን ኣይኮነን ስለዚ እቲ ሰባት ዝብለኩም ዘሎ ነገር ንዓኹም ዲፋይን ዝገብረኩም ተኾይኑ እሱ ነገርኩም ክትሓቱ ዘለኩም ዲፋይን ዘይገብረኩም ተኾይኑ ግን ግዴታ የብልኩም ስለዚ እዚኣ ንምንጋር ኢለ እየ መፅኤ ንሰይጣን ኣይተራህርህዎ ንዚ እዩ እዞም ብኽፍኣት ባዕሎም ዝመልኡ ሰባት ብኽፍኣት ሰይጣን እንታይ ድስ ተባሃለ ናይ ክፍኣት ኩሉ ሱር ናይ ሓሶት ኣቦ እናተባሃለ ሓቂ ኣብ መጽሓፍ ቅዱስ ይግለጽ ስለዚ እዞም ከምዚኦም ዓይነት ሰባት ናይ መሳርሒ ዝኾኑ ሰባት እውን ኣረዳእኹምዎም ኣየረዳእኹምዎም ተምፅዎ ነገር የለን ስለዚ ኣይተራህርህዎ ክብለኩም ዘለኹ ንሱ ኦልሬዲ ስፒሪት እዩ መንፈስ እዩ ኣብ እግንኹም ከተራህርህዎ ክርህርህ ዝኽእል ዓይነት ፍጥረት እውን ኣይኮነን ግን ናይ መጋበርያ ዝኾኑ ሰባት ኣለዉ ዝሰርሕ እውን ብሰባት ስለ ዝኾነ ማለት እዩ ስለዚ ክርድእኹም ዘይክእሉ ሓቂ ክፈልጡ ስለዘይደልዩ ሰባት ግን ድማ ድራማ ዝስፈቱ ሰባት ዓይነት ከጋጥምኹም ከሎ ንዓኣቶም ንምርዳእ ኢልኩም ግዜኹም ኣይትቕተሉ ንምባል ድልየ እየ በቃ ሳቶም ክርህርህ ይክእሉ ሰይጣን ክተራህርህ ይትኽእል ሽሙ ኦልሬዲ ሰይጣን ኮይኑ እዩ ክርህርህ ዘይኽእል ሓሽየ ነይረ እዩ ይቅርታ ክብል ዘይኽእል ኣነ ብጣዕሚ እያ ትገርመኒ እዛ ናይ ሓሸት ኣቦ ትብል ናይ ሓሶት ኣቦ እዩ ዝብሎ መጽሓፍ ቅዱስና ናይ ሓሶታት ኩሎም ሱር እሱ እዩ ካብኡ ዝመፀ እዩ ስለዚ ሰይጣን ክግለጽ ከሎ ብኽፍኣት ስለ ዝኾነ ንዕኡ እየ በቃ ክፍኣት ዝመርፁ ኮነ ኢሎም ሰባት ንምውዳቕ ሰባት ዝኾነ ነገር ንምግባር ዝሓስቡ ሰባት ብምንም ተኣምር ክተረድእዎም ይኹን ክተረህርህዎም ስለዘይትኽእሉ ንዕኡ እየ ግዜኹም ኣይትቕተሉለ ንሰይጣን እውን ኣይተረህርሁ ዝብል ቃል ተጠቒመ ማለት እዩ ልሙዓንቲ ዝነበረና ዛዕባ እዚ ይመስል ነይሩ ኣብ ቀጻሊ ብኻልእ ክሳብ ንራኸብ ሰላም ንዓኹም ይኹን